ሰላም ሰላም ክብራት ሕዋተይ ከመይ ኣለኹም? ድሓን ዲኹም? ከመይ ቀኒኹም? በዓል ከመይ ነይሩ? በኣኹም በኣና ብጣዕሚ ፅቡቅ ነይሩ። ከመይ ሓሊፉ? እንኳዕ ሕዚ እውን ዳግማይ ትንሳኤ እንኳዕ ብሰላም ኣብፅሐኩም ኣብፅሐና ክብለኩም ይፈቱ። ኣብ ናይ ለማዓቲ ቪድዮ እንግዲህ ብጣዕሚ ከምቲ ልሙድ ኣዘናግዐይ ዝበልክዎም ብጣዕሚ ዝገራርሙ ቪድዮታት ሒዘ መፅእ ኣለኹም። ንስኻትኩም ጥራይ ሰብስክራይብ ብምግባር ነዚ ቻናል ሓደሽ ታሊኹም ሰብስክራይብ ብምግባር ናይዚ ቻናል ቤተሰብ ክትኾኑ ንላዎ ማለት እዩ። ሕዚ ናብዚ ቪድዮ ክወስደኩም ቅድሚኡ ግን ላይክ ጌርኩም ጀምርዎ፣ ምክንያቱም ንብዙሓት ክበፅሕ ላይክ ጌርኩም ጀምርዎ ኢኹም። እዚ ካብ መጀመርታ ክኾነ ንስከ ሽምግልና ከንርአይ ሕዚ ሽምግልና ከመይ እኒሄ? ሕዋት ኣነ ግንገራ ብጣዕሚ ገሪሙኒ ዘሎ እዚ ሽምግልና ድዩ ዋላ መርዓ እዩ? ኣተስ መርዓ እንኳንሲ ዓብዩ እዩ። ንመርዓ ዋላ እንተዝሕሰብ ሲ ብጣዕሚ ዓብዩ እዩ። ማለተይስ ንሽምግልና ዝኩሉ እንተኮይኑስ መርዓ ድኣ ከመይ እዮም ክገብሩ ሓሲብኩም ዲኹም? እስኪ ኣረ ንተሓሳሰብ ከመይ እኒህ ነገር ብጣዕሚ ነገር ይኸርር እዩ ዘሎ። ኣብ ሽምግልና ዝኩሉ ድግስ ከመይ እኒህ ነገር ፅቡቅ ዶ ትብሉ? እስኪ ናብዛ ካልአይቲ ቪድዮ ንኽድ። ኣደን ወድን ዓይን ዳኣታይ ሰንታይ ዶ ይኽእል እዩ? ናይ ብሓቂ ግን ማለት ያው ወደን ስለዝኮንከ እየን ምሕረናካ እምበር ዝረራካ ነይረኒ ቆላሊፈን ከቅምጣካ ነይረኒ ሓይል እየን ዋ ብጣዕሚ የፍርጣ እየን። ጥፍኣት ገለ ዝበሃል ኣብ ዝገዛ እዚ ኣይፍለጥ። ምክንያቱም ትፈርሕካ ኣይተጥፍእን ኣይተምስትይ። ምክንያቱም ዘፀንሐካ ቦክስን ካልእን ዝፍለጥ እዩ ከምቲ ዝረአኹም እዩ። ግን ብጣዕሚ ደስ ኢለና ንዘነደር ብማማ ክጅምር ማማ ከምሰብ ከመይ ምስለኩም? ከምዚ ናይ ፖለቲካ ኣካይዳ እዩ ዘለዋ። ኣብ ፖለቲካ እንታይ ዝብል እምነት ኣሎ ዝሰማዕኹ ቋሚ ረብሓን ቋሚ ፍቅርን ዝበሃል የለን። ማማ ከዓ ምስትኦም ኣጆኹም ምስትኦም ሕጆኹም ሕጂ ንዓይ ክንዲሽሕ ኢላ ፅውዕ ክንዲሽሕ ኣነ ከዓ ነይሽ ከምዝታት ሞራል ድሕር ረኪበ ካልይ ይብለየን እንዲ ማማ ንዓይ ዶ ትፈት ንባባ ጀሚረ ዋ ክንዲሽሕ ወደይ ዋ ንስኻኩ ክንዲሽሕ ኳኻ ሄኖ ሄኖ ከይ ክንዲሽሕ ክትብልን ባባ ደቕደቕ ክብልን ሓንቲ ኮይኑ ዝመነበቲ ክንዲሽሕ ትብ ዘለኸ ን ክንዲሽሕ ለያኩ ግምጥል ግምጥል። ብኣንፃሩ ባባ ተኽለ ሃብታም ምዃኑ ግን
ሰባት ይብዙልኝ ነበር። አና አይፈልግም ማማውን አይፈልግም እነሱን አይፈልግም ነበር እኮ ኩብሎ ይተሰና ከም ካራክተር ከም ጠባይ ከመይ መስሎኩም ታለ መለለይኡ በትሪ ነፀላ ላምፓዲና ሒዙ ኩሉ ግዜ ኣብ ሳሉና ብዛኣትኸ ቆፅር ናይ ፅራሕካ ገንዘብ 16 17 18 ኣብ መንጎ ከዓ ገለ ሰባት ከም ባላይ ግርቲሩ ነታ ቴንዳ ድምስላ ነታ ነፀልኡ ሰባት መፂኦሞ ከይኮኑ ከምዚ ናይ ሃሮር ሙቪ ፍሕ ንገብሩካ ንሪኤካ ኣለኹ ብፍላይ ድምፂ እንድሕ ሰሚዑ ከም ሰራቅ ዝረኣየ ከልቢ ዝበብሕ እንዳ ቆፅሮ ኩሉ ሃንደበት ሓደ መዓልቲ ድምፀይ ብገለ መፂዎ ከም የለን ምጉዕባዕ ንመን ኢሉ ግንፅ ዝተበለ ኣብ ኤርቲቪ መፅ ሰላም ንዓኹም ይኹን ኣብ መላዓለም ኮይንኩም መደብ ናተካታተሉ ዘለኹም ክቡራትን ፍትዋትን ተዓዘትና እዚ ትዕዘብዎ ዘለኹም ካብ ሲኖማ ሮማ ዝመሓላልፈልኩም ዘሎ ላይፍ መደብ እዩ ይነኮድ ከም ከቢድና ኮይና ንፈለጥ ንሕና ጥራይ ደይኮንና ብላይፍ ንካታተለካ ዘለና ንስኻውን ትዕዘበና ትህሉ ኢካ ኢሉ ከይዱ ቴሌቭዥን ኣጥፊ እዩ ተመሊሱ ምቁፃር ጀሚሩ 18 19 ተጠራጢሩ ከይዱ ኮንታክተር ኣጥፊ እዩ ከይፅልሙቶ ላምፓዲና ኣብ ኣፉ ቅርቂቡ እዚ ዘበልካ የለኒ ብጣዕሚ ዝፈተኽዎ ስታንዳፕ ኮሚኒቲ ስለዝኮነት እያ ናባኹም መምፅ እያ ሕዚ ከዓ ስ ዕድመ ቁፅሪ ጥራሕ እዩ ኣሪግ ኣይትበል ምክንያቱም እስክንረ እሱ ብዙ ዕድሚኡ ኣብ ሓቂ ይኸውን ዘይብሉ ፓክ የለን ካብ ሲክስ ፓክ ዋላ ዝሓለፈ እዩ ናተከ ዋን ፓክ ዝተፈላለየ ርእይዎ እሞ ዕድመ ቁፅሪ ይትኽክል እዩ ኣድገ ኣይትበሉ ኣይ ደስ ዝብል እዩ ብጣዕሚ ጣዕ ንጎ በቂ ኣነ እውን ጂም ክጅምር ብጣዕሚ ሞራል ሂቦም ዘለዉ ዘመቦ ጣዕሚ ሜላ ዘለዋ ኣደያ ምክንያቱም እሱ ምዝ ገዛእ ክለኢሉ መሬት ወዲቆ ብምስ በላ ሳውን ወዲቃ በቃ ታይዶ ትገብር ያዳ ቻው ገዲፉዋ ደሰንቢዱ ዝተዋላ ኣነ ድየ ቆልዓ ሳ እያ ላ ይደስ ሰንቢዱ ታቁሑ ገዲፉዋ ማለት እዩ ስለዚ እዛ ሜላ እዚኣ እስክተጠቐማላ ፅቡቕት እያ እዚኣ እንዲኽሉ እንተለዉ ወይ ኣትሳምርዓርከይ ታይቲ ገጠር መፅሓኩስ ደስ ክብለካ ዘረኡ ከስሕቕ ሓቂ ንዓይ ዋላ ብጣዕሚ ኢለ ሰቐኒ እሞ ሓፍቲ እሞ ገዛ ክምደ ይኸድ ይ ደስ ኢለና ንማ ምዛ ፀሓይ ናይ ሎማ ዓንቲ ሓንጎፋ እዩ ሰቂልዎም ሰይ ሓንጎፋ ተትገብላካ መንፅር ይሰረለ ይ ዓይነዮም ቂራትኒ ነራ ታይታ ዝፅልመትኸ ዝሓበለ ኢካ ድኻ ዋይ ታና ብቐድባ ሽኮሪና ቆልዓ ታሓና ዲኸይ ደሰብና ግዳ መፃኸሉ ቤተሰብኩም ዋይ ፅብቕ ሲኢላ ኣብ ማእኸል ወግዕ እዚ ኣለ ትኸን ታምርዋይካ ሃሎ ኣንጎኸ ሳምሪ መፅኽ ድኸ መንገፍኩ ኣትዎ ነራ ዓይነት ስላውጠኹም ነ ዋይ ትሕሽው ሓሻዊ መብልዑ እንጀራ ይስዒማት ነስ ሞይተ ድ ኣነ መብልዕ እንጀራ ይድስዓም መብልዕ እንጀራ እዩ ኣቱም ኣጓላት ግደፍ ኣባ መብልዕ እንጀራ ይስዓምን እዩ እዚ ስድነት እዩ ዘኮልኩ ዕንጨት ዝዓለ ነበልክ ወይ ዚ ሕ ሽ ጣምር ጣምር ተበልክ ኣነ ኩ ሽተሕ ዓፍክ
ሞኒካ ግን እስኪ ታዲ ምንም ጣጣ ዘይብላ ሰው በጣም በቃ ከጉዚያ ጉዚስ በቃ ምንም በቃ ይገዳ ይዘለ በቃ ምንም አይመስላ ነው በቃ አሽኮሪና አማኒ ኦ ዘመና ተከዛይሉን እና ማን ወሪት መስፈታሪ ፍንሳይ ወሪት ዘመናቶ አሃ እንድ ለኸለ ማስ መናቶ ደህና ኦ ሀርታይ ምንትናንስ አያ መስያር ሀያዋ አያ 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 አሁን ተበጽ ይደስ ወጥ ዘለ ለሐደይ ለሐይ ማዓት ማዓት እንታይዲ በጣም ዘስሐና እዚስ ክንድዝ ቀለብናስ መናጦ ሀዘካ ታይዲ ናይ ሐር ሐደ ሰው ነይ ድፍረትሲ በጣም ይዘገርም እዩ ማለትስ ከምስ ሐር ገጽ ከምዚ አይነት ቀሊ እስኪ ንራየ ቪዲዮ ምዝገር ማለት ምስሐር ገጽ አይሆነ ከምስ ተቃለ ደሲ ከምዚ ዝብሉ ወድፍረትሲ እንታይ ዝብሉ ወይ ምስሐር ገጽ ሐሲብኩም ወዲኹም ለረሰቲ ወንሃሎ ሐደ ሐደ ሰው ድፍረት ያም ግዲነ ጣዕሚ ዝገር መካ ዝኾነ ለማንት ሒዘኩም ዝመጻኹ ቪዲዮታት ንዚ መስል ነይሩ ጣዕሚ መዘናጋዕ ከምዚ ነበሩ ተስፋ ይገብር ብቐጻል ብሓድሽ ቪድዮ ስካ ዝመጻኩም ብብዘለኹም ሰላም ንምነየልኩም ቻው